ሰላም ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ንሎሚ እውን ከምቲ ልሙድ ትንታነ ሻምናይ መድረኽ ዙር ፈረንሳ ሒዝና ቀሪብና ኣለና። ምሳይ ዘሎ ተንታኒ ብሽግለታ ኣቤል ሃፍቶም እዩ። ፈለማ ግን ሲነማ ሰመረ ኩሉ ግዜ ካባኹም ናባኹም ብኣኹም ስለ ዝኾነት ሼር ላይክ ጌርኩም መደብኩም ከተዕብይዋ ክነዘኻኽር ንፈቱ። ከምኡ እውን ሃናጺ ርእይቶ ዘለኩም ኣብ ናይ ኮመንት ሴክሽን ክትገድፉልና ንላቦ። ዝኸበርኩም ተኸታተልትና፣ እዚ ኣብ ውሽጢ ዓዲ ኮይንና ነመሓላልፎ ዘለና ብዛዕባ ዙር ፈረንሳ ገለ ሓበሬታ ንምሃብ ኢልናዮ እሞ ኩሉ ግዜ ኣብ ግዜኡን ሰዓቱን ቀሪብና ከምዚ ዓይነት ሓበሬታ ክንቅርብ ከለና ብወገንኩም ሼር ላይክ ክትገብሩ ደጊምና ነዘኻኽር። እዛ መደብ ኩሉ ግዜ ሲነማ ሰመረ ኣብ ስፖርት ጸቒጣ እትሰርሕን ስፖርት ሃገርና ድማ ኣብ ዝለዓለ ደረጃ ንምብጻሕ ኩሉ ግዜ ኣብ ጻዕሪ ትርከብ ስለ ዘላ፣ ንስኹም እውን ነዛ መደብ ከም መደብኩም ከተተባብዕዋ ንላቦ። ዝኸበርኩም ተኸታተልትና፣ ሕጂ እምበኣር ከምቲ ክንሕብረኩም ዝጸናሕና ንሻምናይ መድረኽ ዝምልከት ምስ ተንታኒ ኣቤል ሃፍቶም ኢና ቀሪብና ዘለና። ፈለማ ኣቤል ሃፍቶም፣ ከመይ ጸኒሕካ? ኣቤል ሃፍቶም፣ ከመይ ጸኒሕካ? ጽቡቕ፣ ኣምላኽ ይመስገን፣ ሳንዲያጎ ሓወይ። ሕራይ፣ ሻምናይ መድረኽ ዙር ፈረንሳ ከመይ ከም ዝጸንሐ ንሰማዕትና ወይ ተዓዘብትና ገለ ሓበሬታ ክትህቦም ክንጽበ ኢና። ከመይ ከም ዝነበረ ናይ ሎም መዓልቲ፣ እስከ ክንደይ ኪሎ ሜተር እያ ነይራ? ብፈለማ ክንጅምር። ናይ ሎም መዓልቲ 171 ኪሎ ሜተር እያ ነይራ። ትማሊ ኣብቲ ክንዛዝም ከለና ብዛዕባ ናይታ ስቴጅ ተዛሪብና ስለ ዝነበርና ንዕኡ ከይንደግሞ ምእንታን፣ ናይ ሎም መዓልቲ ሕጂ ኣብ ሽኳ ዝወዳደሩ ተቐዳደምቲ ተርብሕ ከም ምንባራ መጠን፣ ቀው ኢልና ብሃንቀውታ እንታይ ለውጥታት ክመጽእ ይኽእል፣ ብዓቢኡ ኣብቲ ናይ ቀጠልያ ማልያ ለውጢ ክመጽእ እዩ ኢልና ስለ ዝገመትና፣ እቲ ንጽበዮ ነገር ንዕኡ ክንርኢ ተጸቢና ሓደ። ካልኣይ ከኣ ናይ ቢንያም እንታይ ናይ ተወዳዳርነት ናይ መንፈሱ ቁሩብ ደኺሙ ኣሎ ሎሚ ዓመት ብዝተፈላለየ መንገዲ። ንሕና ብትኽክል እዚ እዩ ክንብል ኣይከኣልናን ዘለና። ምኽንያቱ እሱ እዩ ወጺኡ ክዛረብ ኣለዎ። ነቲ እሱ ዝበለና ኢና ንሕና ከኣ ሒዝና ክንዛረብ ንኽእል። ግን ግምታትናሲ ቁሩብ ከምቲ ናይ ዓሚ ኣይኮነን ዘሎ እቲ ብቕዓቱ ዘብለና ከኣ ገለ ናይ ቃንዛታት እታ ብርኪ ድያ ወይሲ ኣብ ጥዕንኡ ድዩ ዝኾነ ነገር ክሳይ ኮይኑ ዘሎ፣ በቃ ኣብቲ ዝገብሮ ምንቅስቓሳት ንሪኦ ከለና ቁሩብ ጎዲሉ። እዚኣ ፍሊት ነገር ስለ ዝኾነት ብቐዳመይቲ ክሰርዓ ክፈቱ ማለት ናይ ሎማዓንቲ። ጽቡቕ ኣቤል፣ ጋንታ ኢንተርማርሸ ኣብታ ናይ ዝተኻየደት ኣብ መበል 85.5 ኪሎ ሜተር ክሳብ ዝበጽሑ ናይ ብሓቂ ሎሚ እታ ጋንታ ዝኣኽላ ሰሪሓ ኣብ ቅጽበታዊ ውድድር ኣብጺሓቶ እያ ንቢንያም። ቢንያም እውን ብዘለዎ ጻዕሪ ራብዓይ ኮይኑ ተዓዊቱ። እስከ ከመይ ትገልጻ? እወ፣ እዛ ጋንታ እዚኣ ሎሚ ዓመት ተመክሮ ወሲዳ ትወጽእ ጋንታ ገይረ ምሓሰብኩ ኣነ። ገለ ተመክሮ ወሲዳ ክትወጽእ እያ። ምኽንያቱ ብዝግባእ ሎማዓንቲ ሕጂ እቲ ካቨር ገብርዎ ከለዉ ኣብ ከባቢ 30 ኪሎ ሜተር፣ 35 ኪሎ ሜተር ምስ ከዱ መዐቀኒ ገይሮም ምስ ኣምጹልና 70 ሚእታዊት ኢንተርማርች ትወስዶ ነይራ ማለት እዩ። ነቲ ስራሕሲ 70 ሚእታዊት ትሽፍን ነይራ። 30 ሚእታዊት ከኣ ሊል ትሬክ። ሓንሳ ሓንሳ በቃ ሻምፒዮን ኣሜሪካ መጽእ ንቕድሚት ወይ ሓደ ሰብ ሰዱ እንተደይ ኮይኑ በቃ ብዝበዝሐ መልክዑሲ ኢንተርማርች እያ ነቲ ሓላፍነት ወሲዳ ትሰርሖ ነይራ ሎማዓንቲ። ሕጂ እዚ እንታይ ዘርእየና? እታ ጋንታ እቲ ካብኣ ዝጽበ ነገር ትገብር ኣላ። ዓቕማ ማለት እዩ። ዓቕማ ካብኡ ንላዕሊ ዓቕሚ እንተዝህልዋ እውን ክትገብረሉ ትወላወል ጋንታ ከም ደይኮነት ኢና ክነስተውዕል ክኢልና። ግን ኣብ ካልእ ተቐዳደምቲ ተሪኢኻዮ ንኣብነት ቲም ሜርለር ሕጂ ከምኡ ዓይነት ስራሓት ብዙሕ ኣይሰርሑሉን እዮም ኣብ ጋንትኡ። ኣለዉ፣ ዝሰርሑሎም ኣለዉ። በዓል ኣርኖ ዲለ ይሰርሑሎም እዮም ጋንትኦም ሎቶ። ንበዓል ትሬክ እዚ ክትብሎ ዘይትኽእል ካብቶም ውሑዳትን ኣዝዮም ብሉጻትን ተቐዳደምቲ ሓገዝ ይረክብ እዩ። ኤጌን እቲኣ ብልጽቲ ጋንታ ኣብ ከምዚ ሊድ ኣውት ኣዚና ነድንቓ ዘለና ጋንታ ኸኣ ኣልፔሽን ዴክኔክ እያ። እሳ ኸኣ ሕሉፍ ሓሊፍዎ ሎማዓንቲ ቫንደርፑል ፕላን B፣ ፕላን C እናበለት በቃ እናቀያየረት ትርእየና ኣላ። ንጸወታ የመቅርዎ እዮም እቶም ጋንታ። ሕጂ ኸኣ ካልእ ተጻዋታይ ከኣ ርእያትና። ብጣዕሚ ቫንደርፑል ሊድ ኣውት ገይሩ ፈቲኖም ናይ ሳልሳይ ረኺቦም ማለት እዩ። ቫን ኣርት እውን ከምኡ፣ እቲ ከይጠቐስናዮ ክንሓልፍ ዘይንደሊ ናይ ቲም ጃምቦ ቪዝማ ስቴጅ ናይ ምድላይ ዓይነት ፀወታታት ኣብ ፀወታ ትገብረላ ስቴጅ ብጣዕሚ ትደልላ። ስቴጅ ከዓ ብዝተፈላለየ መንገዲ ክትረክብ ትፅዕር ኣላ። ሓንሳብ ብሬክ ኣወይ ገይሮም ነይሮም። ብቪንጊጋርድ ክሰልጦም ኣይከኣልን ኣብቲ ናይ ምስ ፖጋቻ ዘሎ ውድድር። ሕጂ ኣብ መወዳእታ ግን እንታይ ገይሮም? ሕጂ ከዓ ቫን ኣርት ከዓ ኣብ ስፕሪንት ገይሮም ከዓ ፈቲኖሞ ማለት እዩ። ሕጂ እቲ ስቴጅ ምስኣኖም ቁሩብ ሰጊርዎም ከም ዘሎ ከዓ ተዓዚብና ማለት እዩ። ፅቡቕ፣ ከም ዝጠቐሶ ዘለኻ ኣልፕሲን፣ ዋላ ብበዓል ቫንደርፑል ኣብቲ ናይ መወዳእታ ቅፅበታዊ ውድድር እውን ከም ሊድ ኮይኑ እዩ ዝሰርሕ ነይሩ። ምክንያቱ ወዲ ጋንትኡ ርኢኻ ኢኻ፣ ናይ ብሓቂ ሰሪሕሉ እዩ። ክሳብቲ ናይ መወዳእታ እውን ፅቡቕ ሪዛልት ኣብ ምምፃእ ፃዕርታት ከይዱ እሞ፣ ቫንደርፑል ዕላማ እንታይ ሒዙ ኣትዩ ሎም መዓልቲ? ዋ፣ ቫንደርፑል ሕጂ ከምዚ ማለት ውድእቲ እንድያ፣ ኣብታ መወዳእታ ስለ ዝረኣናያ፣ በቃ ሕጂ ሊድ ኣውት እዩ ነይሩ ማለት እዩ ቫንደርፑል ኣብዛ ናይ ሎማዓንቲ መድረኽ። ምክንያቱ ብሬክ ኣወይ ክገብር ኣይፈተነን፣ ኮፍ ኢሉ እዩ ውዒሉ። እታ ግሩፕ ከዓ ናብ ስፕሪንት ምስ በፅሐት ኣብ ፊኒሽ ከዓ ሊድ ኣውት ገይሩ ማለት እዩ። በቃ ሕጂ ስለ ዝረኣናዮ ሊድ ኣውት እዩ ወፂኡ። ግን ከም ፕላን እታ ጋንታ ትገማጠል ኣላ። ልክዕ ከም ካርታ እናገማጠለት፣ ነቲ ስቴጅ ይኹን ዋላ ነቲ ካልእ ኣብ ውሽጢ ጋንታ ክትፍትሾ ትኽእል። ሊድ ኣውት ክገብር ከሎ እዚ ተቐዳማይ ሎማዓንቲ ሕጂ ኣብ ስፕሪንት ምስ ርኢናዮ ኣብ ሊድ ኣውት፣ ኣድናቖተይ በቃ ወሰን የብሉን። ሕጂ ኣብ ስፕሪንት ከዓ ፈቲኑ ኣሎ። ከምኡ ዓይነት እናገላበጣ ነቲ ስቴጅ ብጣዕሚ እየን ዝብህግኦ በቃ ከም ዝርእዮ ኣለና። ሕጂ ነቲ ስቴጅ ያው ከላ ንእግረ መንገድና ክንትንክፎ ተኮይንና፣ ቤልጅም ሰለስተ ግዜ ተዓዊታ ኣላ ማለት እዩ። ስሎቬንያ ከዓ ብታ ሕጂ በጓዣ ገይራ ክልተ ረኪባ ኣላ። ኣብቲ ዝተፈላለዩ እዮም። ፊሊፕሰን ኣሎ፣ ሜርለር ኣሎ፣ ከምኡ እውን ኢቫኖፑል ኣብታ ታይም ትራያል ዘምፀሎም እዮም። ሕጂ ስለዚ እንታይ እየን ገይረን ዘለዋ እዚአን? ሓደ ዝረኸባ ሃገራት እውን ኣለዋ። እዚ ግን እንታይ ዘርእየና? እቲ ስቴጅ ብደረጃ ጋንታታት ብጣዕሚ ይበሃግ ምዃኑ። ነቲ ስቴጅ ዘለየን እየን ዝኣትዋ። ስቴጅ ከዓ ኣዝዩ ክቡር እዩ። ብጋንታ ይኹን ዋላ ብሃገር ሽዑ ክንዲ ዝኣትያ፣ ከምዚ ክንዲ ዝኣትዩ ዝብል ፀብፃባት ስታቲክስ ስለ ዝስራሕ ንዑ እዩ። ሕጂ ኣብዚ ናይ ስቴጅ ዝበልካኒ ሎማዓንቲ ነቲ ስቴጅ ንምርካብ እዮም ኢሎም፣ ዋላ ኣብቲ መወዳእታ ሊድ ኣውት፣ ፅቡቕ ሊድ ኣውት ዝረኣዩና ኣልፔሽን ዴክኔክ ነቲ ስቴጅ ንኸምኡ እዩ ኣትዩ ቫንደርፑል። ፅቡቕ ኣቤል፣ ኣብ ቅፅበታዊ ውድድር ኢና ዘለና። እታ ቅፅበታዊ ውድድር ናይ ብሓቂ ቢንያም ብዙሕ ግዜ ንቕድሚት ክወፅእ ምስኦም ክረባረብ፣ ክሃልኽ ንሪኦ ነይርና። ኣብ መወዳእታ ብዝወሰዳ ግን ክሳብ ቶፕ 10 እውን ኣይ ነጥቢ ይረኸበን ዘሎ። ከመይ ትገልፆ ጥዕንኡን ካልእን እታ ዝነበረት ቅፅበታዊ ውድድር? ክልቲኡ ሕጂ ናይ ቢንያም እንታይ ኢና ንርኢ ዘለና ሕጂ? ፅቡቕ ዘሎ ኮይኑ ኣይስምዓካን። ኣብቲ ክንሪኦ ከለና ኣብቲ ተወዳዳርነቱ፣ ኣብቲ ስፕሪንት ናይ ቢንያም ክገብር ከሎ ስፕሪንት ሲ በቃ፣ ሕቑኡ ከም ጎብየ ዓፂፉ ንብሽክለታ በቃ ክጥሕና ከሎ ክትሪኦ ከለኻስ ምሕረት ኣይገድፈላን እዩ። በቃ ከምኡ ዓይነት ተቐዳደምቲ ብዙሓት ስለ ዝረኣና በዚ ኣዝዩ ዘደንቐካ ስፕሪንት ናይ ቢንያም ብጣዕሚ ፅቡቕ እዩ። ንሕና ኣይኮናን ዓለማት ዘድንቖ እዩ። ግን ሕጂ ቁሩብ እቲ ዋላ ኣተሳስኡ ዋላ ኩሉ ነገሩ ሲ ብዙሕ ደስ ኣይብለካን። ምናልባት ኣነ ሓንቲ ዝፅበ ካብ ቢንያም ንዕኡ ትጥዕም ስቴጅ ረኺቡስ ከርእየና። ሎማዓንቲ ንኣብነት ንዕኡ ትጥዕም እያ ነይራ። ናይ ሊድ ኣውት ጌጋ ነይርዋ እዩ። ኢርሊ፣ ቱ ኢርሊ በቃ ወፂኦም ቀልጢፎም። ፋር ኣወይ ነይሩ በቃ ክወፁ ከለዉ መጀመርታ። ደሓር ሚላን ድሒሩ ነይሩ። ኣብቲ ዘድልዮም ሰዓት ከዓ ሬት ተመክሮ ናይ ሚላን ሓፍ ኣቢሎም ኣብታ ዝግብኦ ቦታ ኣቐሚጦሞ። ሽዑ ቦታ ናይ ምስኣን ናይ ቢንያም ነይሩ ዕግርግር። ይጋጮ ነይሩ ምስ ሰባት። ክልተ ሰለስተ ግዜ ፔዳል ጠጠው ደበለሉ ግዜ ነይሩ። ሕጂ እዚታት፣ ርእሱ ዝኸኣለ ፅልዋ ኣለዎ። ኣብኡ ከእትወካ ዝኽእል ከዓ ተመሳሳሊ ከዓ ስምዒትካ። ፅቡቕ ፊል ክትገብር ኣለካ ንቕድሚት ክትወፅእ ተረኣ ኾንካ። ስፕሪንት ጥዑይ ክትገብር ተረኣ ኾንካስ ፊል ክስምዓካ ኣለዎ፣ ፅቡቕ ነገር ክስምዓካ ኣለዎ ነብስኻ። ስለዚ ቢንያም ፅቡቕ ተሰምዖ ኮይኑ ኣይተሰምዓንን። ግን ብዝያዳ ከዓ እቲ ዝጋጨዎ ነበረ እቲ ስእሊ ብንፁር ርአ ስለ ዝነበረ እሱ እውን ፅልዋ ገይሩሉ እዩ። ሎሚ ዓመት ሕጂ ኣነ ሓንቲ ካብ ቢንያም ዝፅበ፣ ዋላ ኩሉ ሰብ ዝፅበያ ዘሎ፣ ንዕኡ ትምችእ፣ ንዕኡ ትጥዕም ቦታ ረኺቡ፣ በቃ ስቴጅ ዊን እንተኾይኑ ንዓና ክንዲ ኩሉ እዩ፣ በቃ ክንዲ ቀጠልያ ማልያ እዩ። ፅቡቕ ኣቤል፣ ከም ትገልፆ ዘለኻ ናይ ብሓቂ ቀዳምነት ጥዕንኡ ኢና ንሰርዕ። ሎሚ ዓመት ብዙሕ መውደቕቲ ዘለዎ ውድድር ኢና ንርኢ ዘለና። ኣብ ጋንትኡ ከይተረፈ እውን መውደቕቲ ዋላ ሎም መዓልቲ እውን ኣጋጢሙ እዩ። ልዕሊ ኩሉን ቅድሚ ኩሉን ቢንያም ንሕና ጥዕንኡ ከመይ ገይሩ ነቲ ውድድር፣ ሎሚ ውድድር ምውዳእ ዓወት እዩ። ስለዚ ከም ዝገለፅናዮ ቫናርት፣ ትማሊ ቁሩብ ጠቒስናዮ ነይርና ኢና። ናይ ብሓቂ ስቴጅ ደልዩ ድዩ ንብል ነይርና። ከምቲ ትማሊ ዝጠቐስካዮ ንስቴጅ ደልዩ ገለ ብዙሕ ጠቒስናዮ ነይርና። ሎም መዓልቲ እቲ ዕቑር ዓቕሙ ኣየርኣየናን ቀኒ ኢለ ሓሲበ ነይረ፣ ጠቓቒስካዮ ነይርካ። ሎም መዓልቲ ግን ናይ ብሓቂ ምስ ሚላን ተረባሪቡ ካልኣይ ረኺቡ ኣሎ። ስለዚ 192 ሚላን በፂሑ ኣሎ፣ ፖካቻ 156፣ ቢንያም 124፣ ቫንደርፑል እውን ብ108 ዝመፅእ ዘሎ። ስለዚ እዚ ነጥቢ እዚ እኹል ድዩ? ከመይ እዩ ክቕፅል ንቐፃሊ? እንታይ ኢና ክንፅበ? ሕጂ እቲ ስክፍታታትና ኣብ ቦትኡ እዩ ዘሎ። እቲ ምናልባት ታዲ ፖጋቻ ነቲ ማልያ ምስቲ ብጫ ከይፅምብሮ የሰክፈካ እዩ። ክሳብ ሕጂ ብዘሎ እቲ ነጥቢ ኣይገፍሐን ዘሎ። ግን ሕጂ እውን ክልተ ሰለስተ ስቴጅ ኣለና፣ ሙሉእ ፍላት ዝኾነ። ኣብ ቀጻሊ ከዓ ኣብ ዝኾነ ይኹን መድረኽ ከዓ ኣብ መንጎ ዝግበር ናይ ኢንተርሚዲየት ነጥቢ ዝወሃቦ ኣለና። 20 ነጥቢ ቀሊል ኣይኮነን። 20፣ 17፣ 15 ቀሊል ኣይኮነን። ብኡታት ተዋህል ትኽእል ኢኻ። ግን ሕጂ ወዲእዎ እዩ፣ ዋላ ሚላን ወዲእዎ እዩ። በቃ ሕጂ ብቀጠልያ ማልያስ በቶም ናይ ሽኳ እዩ ክውድእ ኢልካ ኣይትድምድምን ኢኻ። በቃ ፍርቂ ፍርቂ እዩ ዘሎ። ምኽንያቱ እዘን ዝስዕባ ስቴጃት ጽባሕ ንኣብነት ፍላጥ ኣላትና፣ ኣብኡ ደምፅዎ ነጥቢ ርኢና ኢና ክንግምግም ንኽእል ማለት እዩ። ብሓፈሻ ክንትንትኖ ከለና ግን ሎሚ ዓመት ነጥቢ ቁሩብ ድሒሮም ዘለዉ ይመስሉ። ሎሚ ኣመሓይሻት ኣላ፣ ከምቲ ትማሊ ዝተተንበናዮ ሎሚ ኣመሓይሻት ኣላ። ናብ 380 ኣይበፅሕዎን እዮም። ክበፅሕዎ ከሸግሮም እዩ። ምኽንያቱ እቲ ዓቐበታት ዘሎ ይበዝሕ፣ ካብ ሕጂ እኒኦ ዘሎ ታይም ትራይል ኣሎ መንጎ። ስለዚ ክበፅሕዎ ከሸግሮም እዩ። ብዓብዩ እውን ፓሪስ የላን። ስለዚ እዚ ክበፅሕዎ ከሸግሮም ከም ዝኽእል ጥራሕ እዩ ዝርዳእካ እምበር፣ ቀጠልያ ማልያ ታዲ ፖጋቻ ሕጂ ሎማዓንቲ ብዘርኣዩና ዘዋህለልዎ ነጥቢ፣ ብፍላይ ሚላን ብዘዋህለልዎ ነጥቢ ናብቶም ናይ ሹካ ተመሊሳ ኣላ። ቀስ ኢልና ከዓ ፅባሕ ምስ ረኣና ብዝያዳ ንዛረብ ማለት እዩ። ሚለር ካብቶም ናይ ነጥቢ ዝወዳደር ዘሎ እቲ ሚለር እዩ። ኣብቲ 12 ኪሎ ሜትር ክተርፍ ከሎ ውድድር ክዛዘም ሓንሳብ ዘልሓጥ ኢሉ ርኢናዮ ገለ ነገር ደልዩ ንኩሉ እውን ኣብቲ ሰዓት ዝዕዘብ ነበረ ምሳና ኣሰንቢዱ ነይሩ። ድሓር ግን ብቕፅበት እዩ ኣርኪቡ። ናይ ኮብልስቶን ነበረሉ ቦታ ናይ ከመይ ጠቕሳታ ምስ እምባድ ናይ ቲም ሚለር? ጥዑይ ገይራ ኣይተሳኣለትን። ሕጂ ከምቲ ናይ ብቐዳማይ ኣብ ስእሊ ዘየምፅዋ ናይ ቢንያም ዘሸገረትና ጥዑይ ገይሮም ኣይሰኣልዋን። እንታይ ኣጋጢማቶ ግን ልክዕ በታ ዝፀንሓ ቦታ ተራሪእኻያ እታ ኩርባ ክትጥወ ከላ ተደፋፊኡሎም ሰብ ማለት እዩ። ምድፍፋእ ዝበዝሖ እዩ ሎም ዓመት፣ ናይ ምድፍፋእ ናይ መውደቕቲ ዝበዝሖ ዓመት እዩ። ንግረ መንገድና እቲ መውደቕቲ ኣዝዩ ኣሰካፊ ከም ዘሎ ክንጠቕሶ ከይጠቐስና ክንሓልፍ ኣይንደልን። እቲ መውደቕትታት ሕጂ ሰብ ብመውደቕቲ ተሃስዩ ዘቋረፀ ፊሊፕሰን ኢና ርኢና ኣለና። ሳብ ሕጂ ኣርባዕተ በፂሖም ኣለዉ። ኣይ ቲንክ ተለይተጋጊ ኣርባዕተ በፂሖም ኣለዉ ዘቋረፁ ውድድር። ግን እቲ መውደቕቲ ኣሰካፊ ኮይኑ ናይ ጆን ኣልሜዳ ሕጂ ብጣዕሚ ዘይወሓጠልካ በቃ እቲ ኣዝዩ ፅቡቕ ዝኾነ ተወዳዳርነት ካብኡ ክንርኢ ካብ ቀዳማይ መድረኽ ጀሚርና ካልኣይ ሳልሳይ መድረኽ ዝገብሮ ዝነበረ ምስ ረኣናዮ ጆን ኣልሜዳ እንታይ ኣብ መወዳእታስ እንታይ ዓይነት ሓገዝ ዝገብረሉ ይኽእል ናይ ንታዲ ፖጋቻ ርኢ ገሊፅና ነርና። ሕጂ እሱ ቁርብ ይጎድለካ። ነዚ ከመይ ክጥቀምሉ እዮም ጃምቦ ቪዝማ ከዓ እዚ ከዓ ተሃንጢኻ ትፅበዮ ነገር እዩ። ግን ኩሉ ግዜ ብመውደቕቲ ብገለ ክትከስር ተፃዋታይሲ ደስ ኣይብለካን። ሎሚ ዓመት ሕጂ ኣዝዩ ናይ መውደቕቲ ኣሰካፊ ኮይኑ ቀሪቡ ኣሎ። ንእግረ መንገድኻ ናይዛ መውደቕቲ ኢንተርማርሸ እውን ትማልን ሎምን ወዲቖም ኣለዉ። ስክፍታ ከይህሉ ኣብታ ጋንታ ከመይ ረኺብካዮም? መወዳእታ ምስ ብሩም ካር እኳ ኣትዩ እዩ። ዝኾነ ነገር የለን። እንደገና ትማሊ እውን ተሓኪሙ እዩ ናብ ውድድር ኣትዩ። ስለዚ ኣብ ከምዚ እውን ኢንተርማርሸ ኣብ ተፃወትታ ሓገዝ ስለ ዘድልየና ንሕና ከመይ ረኺብካ ኣለኻ? ናይ ትማሊ ሕጂ እቲ ዝወደቐ መውደቕቲ ርኢና እንዲና። እቲ ዝነበረ ቁስሊ ኣብ ድሕሪት ዝነበረ ቁስሊ ርኢና ኢና። ሕጂ እሱ ብጣዕሚ ፅልዋ ከም ዘለዎ ንፈልጥ ኢና። እታ ብሽክለታ ስጥዑይ ጌርና ስለ ንፈልጣ ብጣዕሚ ፅልዋ ኣለዎ። ሕጂ ድማ እዚ ከዓ ተሃሪሙ ኣሎ። ከመይ ዓይነት እንታይ ዓይነት ስምዒታት እዩ ክህልዎ ገለ ስለ ሕጂ እዚ እንታይ እዩ ዘርእየካ? በቃ ስምዒታቱ ናቱ በቃ ሰብሲ እንታይ ይስምዖ ኣሎ? ኣብታ ውሽጢ ሰብ ዘላ ኢና ስለ ዘይንፈልጣ እምበር መውደቕቲ ዓቢ ፅልዋ እምበር ኣለዎ። ዓቢ ፅልዋ ኣለዎ። በቃ እዚ ፅልዋ እዚ ግን ክሳብ ናብ ክሕግዝዎ ዘይክእሉ ደረጃ እንተበፂሑ ብቁፅሪ እንተውሒዶም ንቢንያም ብውሕዱ እታ ናይ ስቴጅ ንደልያ ዘለና ካልእ ይትረፈና ዋላ እታ ናይ ስቴጅ ንደልያ ዘለና ዋላ ፅልዋ ክገብረልና ምዃኑ ርግፅ እዩ። እስከ ኣቤል በል ጽቡቕ፣ ኣብ ወዳእና ኢና ንኸይድ ዘለና። ድሕሪ እታ ናይ ኢንተርሚድየት ዝነበረት ክልቲኦም ፈረንሳውያን እዮም ናይ ቶታል ኢነርጂ ቡርጎዝን ቨርቸርን መጥቃዕቲ ገይሮም ከይዶም ነቲ ጸወታ እውን መቐረት ወሲኾምሉ እዮም። ኣብ ክልቲኦም ዝነበረ ስራሕ እውን ናይ ብሓቂ ጽቡቕ ስራሕ እዮም ሰሪሖም። ክልቲኦም ከዓ ፖድዮም ከዓ፣ ኮምፓቲቭ ራይደር እቶም ብሉጽ ተጻወትቲ ተባሂሎም ከዓ ክንሪኦም ክኢልና። ኣብዚኦም ዘለካ እዋ፣ ሕጂ ንዓ ደልዮም ድወፁ ኮይኑ ከማን ተሰሚዕኒ። ከምዚ ስቴጅ ደልዮም ድወፁ ኮይኑስ በቃ ብዙሕ ኣይተሰማዓንን። ምክንያቱ ክትገድፎም ከም ዘይትኽእል ግምት ኣለዎም። እንተመፂልካ ከምዚ ኢድካ ባሕሪ ትልቆ እሞ ተረኸብካ ዓሳ ተሰኣንካ ኢድካ ተሓፂብካ ትወፅእ ዝበሃል ከምኡ ዓይነት እዮም ገይሮሞ። ሕጂ እውን ነቲ ቁፅሪ ወሲኾምሉ ማለት እዩ። ኣርባዕተ ነይሩ፣ ክልተ ካልኦም ኣትዮም ናብ ሽዱሽተ ገጾም ከይዶም ማለት እዩ። እቲኦም ኩሉ ግዜ ፈረንሳ ኣብ ዙር ፈረንሳ ኣብ ከም ንዕዘቦ፣ ኣብ ካልእ ዙራት ጥዑይ ገይረ ኣየስተባሃልኩን ዘለኹ። ከምኡ ይገብሩ እዮም ኣይገብሩን፣ ግን በቶም ኦርጋናይዘራት ዕድል ይወሃቦም እዩ ንፈረንሳውያን። ኣብ ከምዚ ዓይነት ጠመተ ይገብሩሎም እዮም። እጂ ዝበለጸ ተጻዋታይ ማለት ኣግረሲቭ ራይደር ኣብቲ ውሽጢ ውድድር ክንዲ ምንታይ ዘዊሩ እንታይ ገለ መዐቀኒታት ስለ ዘለዎም፣ መብዛሕትኡ ግዜ ግን ሞር ፎካስ ናብቶም ፈረንሳውያን እዮም ዝገብሩ። ብኸምኡ መልክዕ ከዓ ሕጂ ክልቲኦም ፈረንሳውያን ከም ምዃኖም መጠን ክልቲኦም ኣደይቦም። እዚኣ ፍልይቲ ናይ ሎማዓንቲ ከዓ እንታይ ርኢና? ክልተ ሰባት በቃ ኣግረሲቭ ኢሎም ናብ ፖድዮም ክድይቡ ከዓ ንመጀመርታ ግዜ እዚኣ ከዓ ርኢ ኣለኹ ናብ ህይወተይ። ጽቡቕ ከም ትገልጾ ዘለኻ ንሕና እውን ናይ ብሓቂ ይግብኦም እዩ፣ ሰሪሖም እዮም። እንቋዕ ከማን ኣይፈላለይዎም ይብል ኣነ ብውልቀይ። ምኽንያቱ ሓደ ዓይነት ጸዓት ንዘውፅእ ሓደ ዓይነት ሽልማት ወይ ተኸኣልካ ሽም ንባዕሉስ ኣፍልጦ ምሃብ ክረዲት ዝበለጸ እዩ እሞ ንክልቲኦም ሓደ ዓይነት ክረዲት ምሃቦም እውን ጽቡቕ ስራሕ እዩ ተሰሪሑ። ብዛዕባ ታሽዓይ መድረኽ እሞ ንተዓዘብትና ሃይላይት ሃቦም፣ ሎሚ ኣብዚ ክንፋነዎም። እዋ፣ ሕጂ፣ እዋ፣ ታሽዐይቲ መድረኽ ሕጂ ጎልጎል እያ። ነቶም ናይ ሹካ ተቓደምቲ ትኸውን መወዳደሪት ቦታ እያ። እቲኣ ኢንተርሚድየት ቀልጢፋ እያ ትመጽእ። ኣብ 24.2 ኪሎ ሜትር እያ እታ ኢንተርሚድየት ዘላ። መብዛሕትኡ ዘሎ ንኣሽቱ ንኣሽቱ ኩርባታት ዘሎ 92 ሜትሮ ልጽፍ ባሕሪ ገለ መለ መዐቀኒታት ኣለዎ። ኣዝዩ ፎኩስ እዩ። ምናልባት ግን ኣብቲ ኣጋ መወዳእታ ከምዛ ናይ ሎማዓንቲ ዝነበረት 158 ሜትሮ ቁሩብ ብራኸ ዘለዋ ገለ ትመጽእ እያ ኣብቲ ኣጋ መወዳእታ። ሕጂ ነቶም ናይ ሹካ ተቓደምቲ እያ ተርብሕ። ምናልባት ግን እዚ ክንብል ከለና ከም ክሳይ ክትሪኦ ከለኻ እቲ ኪሎ ሜትር 174 እዩ። 171፣ 174፣ እቲ 200ታት ቁሩብ ተቐኒሱ ምህላው ነቶም ተጻወትቲ ንምዕራፍ ተባሂሉ እዩ። ምእንተ ርእሱ ግን ሰኒ ዕረፍቲ ከም ምዃኑ መጠን ዴይ ኦፍ እዮም ሰኒ። ስለዚ 174 ጽቡቕ ውድድር ከርእዩና እዮም ኣብ ናይ ሹካ ተወዳደርቲ ጽቡቕ ውድድር ከርእዩና እዮም ኢልና ንግምት። ግን ጽቡቕ ኢሉ ተጎቲቱ ስለ ዝኸይድ ናይ ሹካ ተቓደምቲ ኣብዚ ናይ ፍላት ገለ ዘሎ ውድድራት ከምዚ ሎማዓንቲ ረኣናዮ ስቕ ኢሉ ተወጢሩ ተጎቲቱ በተን ክልተ ጋንታ ጥራሕ ክኸይድ ደስ ኣይብለካን እዩ። ናይ ብሬክ ኣወይ ክሳይ እውን ንርእየላ ኮይኑ ስምዓኒ። ምኽንያቱ ሶኒ ከም መዕርፍ ከም ምዃና መጠን ነዚ ኣስተብሂሎም ተቓደምቲ ቀዲሞም ናይ ሙላቕ ፈተነ ገይሮም ብኸምኡ ዓይነት ከርእዩና እዮም። ምኽንያቱ እታ ኢንተርሜድያ እንድያ ኣሲራቶም ዒላ ሎማዓንቲ ልክዕ ፍርቂ እያ ነይራ፣ 85። ብድሕሪኡ ዘሎ ከዓ 85 ነጥቢ ገለ እዩ። ከምኡ እዩ። ስለዚ እዚኣ ግን ኢንተርሚድየት ክትግበር ከላ ክሳብ ሽዑ ኣየፍቅድሎም እዮም ንኽኸዱ። ምኽንያቱ ሊል ትሬክን ኢንተርማርችን ኣይሰደኦምን እዮም። ብድሕሪኡ ዘሎ ግን ናይ ምምላቕ ፈተነ ከርእዩና እዮም። ተወዳዳርነት መንፈስ ድማ ክንርኢ ኢና ዝብል ግምት ኣለኒ። ናይ ጽባሕ ጎልጎል ከም ምዃና መጠን ከምዚኣ ዘላታ። ጽቡቕ ትንታነ ብሽግለታ ሃገርና ኣቶ ኣቤል ሃፍቶም፣ ስለቲ ሞያዊ ትንታነኻ ብሽም ኩሎም ተኸታተልቲ ሲነማ ሰመረ ከመስግነካ ይፈቱ። ዝኸበርኩም ተኸታተልትና፣ ምስ ኣቤል ሃፍቶም ዝጸንሐና እዚ ዝተኸታተልኩሞ እዩ ነይሩ። ገለ ሓበሬታ ሰኒቕኩም ክትኮኑ ድማ ተስፋ ንገብር። ስለዚ ንኣቤል ሃፍቶም ብሽም ኩሎም ተኸታተልቲ ሲነማ ሰመረ ኣመስጊነ። ነቶም ሃናጺ ርእይቶ ዘለኩም ኣብ ናይ ኮመንት ሴክሽን ክትገድፉልና፣ ሼር፣ ላይክ ጌርኩም ድማ መደብኩም መደብ ሲነማ ሰመረ ከተዕብይዋ ንላቦ። ንታሽዓይ መድረኽ ሒዝና ክሳብ ንምለሰኩም፣ ሰላም።